ሰላምን ጥዕናን ንዓኻትኩም ይኹን። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 24 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታቱ ይፍልም። ባይቶ ዞባ ማእከል ኣብ ዲጋ ቶከር ልምዓታዊ ንጥፈታት ንዘሰላስሉ ዘለዉ እንግዶት ወዲቦም። ኣብ ንኡስ ዞባ ፎርቶ ሳዋ ክረምታዊ መሬት ሕርሻ ንስድራ ቤታት ተዓዲሎም። ኤርትራውያን ነበርቲ ዝተፈላለያ ሃገራት መደባት ዝኽሪ ሓበን ወዲቦም። ኢራንን ዖማንን ብዛዕባ መጻኢ ምሕደራ መጻብቦ ሆርሙዝ ዝዝቲ ሓበራዊ ሓይሊ ዕማም ንምቋም ተሰማሚዐን። ቱርክን ፖላንድን ቁጠባውን ወተሃደራውን ዝምድነአን ንምድንፋዕ ቃል ኣትየን። መንግስቲ ኪዩባ ነቲ ኣሜሪካ ኣብ ልዕሊ መንግስታውያን ትካላት ንዘጽደቐቶ ሓድሽ እገዳ ብትሪ ኮኒንዎ። ዝርዝር ዜና። ኣብ ከተማ ኣስመራ ኣብ ዕደላ ማይ ንዝተኸስተ ግዝያዊ ጸገም ንምፍታሕ ሓያል ጻዕርታት ይካየድ ኣሎ። ባይቶ ዞባ ማእከል ድማ ትማሊ ነቶም ኣብ ዲጋ ቶከር ዝነጥፉ ዘለዉ ኣባላት ፕሮጀክት ዓዲ ሃሎን ሓይልታት ምክልኻልን ናይ ምሳሕን ምዝንጋዕን እንግዶት ወዲቦም። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ኣሎ፣ ሚካኤል ሓድጉ ከቕርበልና እዩ። ባይቶ ዞባ ማእከል ኣብ ዲጋ ቶኮር ሓድሽ መመንጨዊ ማዕከን ኣብ ምውዳድ ተዋፊሮም ንዘለዉ ኣባላት ፕሮጀክት ዓዲ ሃሎን ሓይልታት ምክልኻልን ትማሊ 23 ሰነ ናይ ምሳሕን ምዝንጋዕን እንግዶት ወዲቦም። ሓላፊ ምውሃድ ፕሮጀክታት ዓዲ ሃሎን ክፍሊ ማይን ማእከል ካርታን ሓበሬታን ጆሜትራ ጌታቸው መርሃጽዮን ብዛዕባ እቲ ዝሰላሰል ዘሎ ስራሕ ኣመልኪቱ ኣብ ዝሃቦ መግለጺ፣ 24 ዓመታት ዕድመ ዘለዎ ዲጋ ቶኮር መጨንጉዒ ፖምፓታቱ ብምእራጉ ኣብ ዕደላ ማይ ጸገማት ከጋጥም ምጽንሑ ብምሕባር፣ ብሓድሽ ንምትክኡ ሓያል ጻዕሪ ክካየድ ከም ዝጸንሐ ኣፍሊጡ። ማይ ህይወት ስለ ዝኾነ፣ ሕጽረት ኣብ ዘጋጥመሉ ዝህሉ ጸቕጢ መዳርግቲ ከም ዘይብሉ ዝጠቐሰ ጆሜትራ ጌታቸው፣ ዝጸንሐ ብድሆታት ንምቅላል፣ መንግስቲ ብልዑል ወጻኢታት ሓደስቲ ፖምፓታት ምስ ሓደስቲ ጀነሬተራት ብምውዳድ ንስራሕ ድሉው ከም ዝገበረ ገሊጹ። ዲጋ ቶኮር እንተመሊኡ ሩባ ቶኮር ንምስጋር ክኽሰት ዝኽእል ጸገም ኣብ ግምት ብምእታው፣ ኣብ ውሽጢ ሓጺር ግዜ 12 ሜትሮ ዝንውሓቱ ሓድሽ ቢንቶ ብምህናጽ ንኣገልግሎት ድሉው ኮይኑ ከም ዘሎ እውን ሓቢሩ። ኣብ መወዳእታ፣ ምትካል ናይ ሓድሽ መመንጨዊ ፖምፓታት ኣብ ከተማ ኣስመራ ንዝጸንሐ ሕጽረት ማይ ኣብ ሓጺር እዋን ክፈትሕ ዘለዎ እምነት ብምግላጽ፣ ኣብ ዓወት ናይቲ ስራሕ ኣበርክቶ ንዝገብሩ ኣካላት ሞጊሱ። ኣቦ ወንበር ባይቶ ኣቶ ኣብርሃም ሰመረ ብግዲኡ፣ ቀረብ ማይ ናብ ህዝቢ በቲ ዝድለ መጠን ከይበጽሕ ክዕንቅፉ ካብ ዝጸንሑ ብድሆታት እቶም ቀንዲ ዋሕዲ ናብ ዲጋታት ዝኣቱ ማይን ተደጋጋሚ ምብልሻው መጨንጉዒ ፖምፓታትን ከም ዝኾነ ብምጥቃስ፣ መንግስቲ ንምፍትሑ ዝወሰዶ ዕቱብ ተበግሶ ኣብ ደረጃ ምዝዛም ምብጽሑ ገሊጹ። ኣባላት ባይቶ ዞባ ማእከል ነቲ ዝዕመም ዘሎ ስራሕን ገስጓሱን ኣብ ዝተዓዘብሉ ብክኢላታት መብርሂ ተዋሂብዎም። ካብ 1998 ክሳብ 2002 ዝተሃንጸ ዲጋ ቶኮር 14 ሚልዮን ሜትሮ ኩቦ ማይ ናይ ምሓዝ ዓቕሚ ኣለዎ። ኣብ ንኡስ ዞባ ፎርቶ ሳዋ ስድራ ቤታት ነፍሰን ንኽኽእላ ብክረምታዊ ሕርሻ ዝለምዕ መሬት ተዓዲሎም። እተን 58 ብደቂ ኣንስትዮ ዝእለያ ዝርከበአን 133 ስድራ ቤታት ነፍሲ ወከፈን 1 ሄክታር ከም እተዓደላ ዝሓበረ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ኣቶ ዕቑበ ገብረ ኣምላኽ፣ ንክራማት ዘድሊ ቅድመ ምድላዋት ክገብራ ኣተሓሳሲቦም። ንቕሓት ሓረስቶት ኣብ ነቕልን ምዕቃብ ሓመድን ማይን ንምዕባይ ብምትሕብባር ክኢላታት ሕርሻን ኣመሓደርቲ ከባብን ሳላ ዝተኻየደ ጎስጓሳት ኣገዳስነቱ ሰሪጹ ከም ዘሎ ብምጥቃስ፣ ሓረስቶት ግቡእ ምሕደራ መሬት ብምዝውታር ርቡሕ ምህርቲ ንኽሓፍሱ ጻዕሮም ከሐይሉ ተላብዮም። መሬት ሕርሻ ዝተዓደሉ ዜጋታት ብወገኖም መነባብሮኦም ከመሓይሹ ከይተሓለሉ ክሰርሑ ምዃኖም ኣረጋጊጾም። ኤርትራውያን ነበርቲ ደቡብ ኣፍሪቃ፣ ዛምቢያ፣ ዚምባብወ፣ ደቡብ ሱዳን፣ ኣንጎላ፣ ጋና፣ ጊኒን ኣይቨሪ ኮስትን መደባት ዝኽሪ ሓበን ብምውዳብ ሕድሪ ሰማእታት ንምትግባር መብጽዕኦም ኣሐዲሶም። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ክተቕርቦ እያ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኤርትራውያን ነበርቲ ከተማታት ጆሃንስበርግ፣ ፕሪቶርያ፣ ደርባን ካልኦትን ደቡብ ኣፍሪቃ ብ19 ሰነ ምውርራስ ተመክሮ፣ ስነ ስርዓት ምውላዕ ሽምዓን ስነ ጥበባዊ መሰናድኦን ዘጠቓልል መደብ ዝኽሪ ሓበን ወዲቦም። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ደቡባዊ ዞባ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ ቃል፣ ህዝቢ ኤርትራ ሳላ ጀጋኑ ሰማእታቱ ናጽነቱን ሰላሙን ኣውሒሱ፣ ከምኡ እውን መንነቱን ልኡላውነትን ዓቂቡ ከም ዘሎ ገሊጹ። ኣብ ጆሃንስበርግ ኣብ ዝተኻየደ ናይ ዝኽሪ መደብ፣ ንመሰሰኒ ማዕከን ሕድሪ ሰማእታት ዝውዕል 42,000 ራንድ ኣታዊ ክኸውን እንከሎ፣ ኣርባዕተ ዜጋታት ን10 ስድራ ስዉኣት ክናብዩ ቃል ኣትዮም። ተቐማጦ ከተማታት ሉሳካን ቺንጎላን ዛምቢያ ኣብ ዘካየድዎ ስነ ስርዓት ድማ፣ ኣቦ ወንበር ማሕበረ ኮም ኣቶ ገብረሂወት ጴጥሮስ፣ ሰማእታትና ሕላገት መንነትናን ክብርታትናን ስለ ዝኾኑ፣ ኣብ ሕድሮም ጸኒዕና ረብሓ ህዝብን ሃገርን ብምቕዳም ውፉያት ክንከውን ጸዊዑ። ኣብ ዚምባብወ ዝነብሩ ኤርትራውያን ኣብ ዝወደብዎ መደብ፣ ኣቦ ወንበር ማሕበረ ኮም ኣቶ ኣኽሊሉ ግደ፣ 20 ሰነ መዓልቲ ሓበንን መዓልቲ መብጽዓን ስለ ዝኾነት፣ ኣባላት ማሕበረ ኮም ሕድሪ ስዉኣት ንምትግባር ብዝለዓለ ክዋስኡ ተላብዮም። ኣብቲ ኣጋጣሚ 13 ዜጋታት ሓላፍነት ምንባይ 15 ስድራ ስዉኣት ክወስዱ ተማባጺዖም። ኣብ ደቡብ ሱዳን ድማ ነበርቲ ጁባ ዝኽርና ክብሮም ግብርና ደበሶም ብዝብል ቴማ ብ19 ሰነ ኣብ ዘካየድዎ ናይ ዝኽሪ መደብ ንድሕረ ባይታ 20 ሰነ ዝምልከት መግለጺ፣ ስነ ስርዓት ምውላዕ ሽምዓ፣ ናይ እግሪ ጉዕዞ፣ ከምኡ እውን ንርዝነት እታ ዕለት ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ቆንስል ኤርትራ ኣቶ ጸጋይ መሓሪ፣ 20 ሰነ ኣብ እንዝክረሉ ሕድረ ሰማእታት ንምስማር ብተወፋይነት ምስራሕ ከም ዘድሊ ኣገንዚቦም። ብዘይካዚ ኤርትራውያን ነበርቲ ከተማታት ሉዋንዳ፣ ሉባንጎ፣ ቤንጉኤላ፣ ዋምቦ፣ ካቢንዳ ኣንጎላ፣ ኮናክሪ ጊኒ፣ ኣክራ ጋና፣ ከምኡውን ኣቢጃን ኣይቨሪ ኮስት በብወገኖም፣ ጻማ ሰማእታትና ሓያል ሃገር ንመጻኢ ወለዶ ምርካብ እዩ ዝበለ ጠቕላሊ ቆንስል ኣብ ኣንጎላ ኣቶ ደሳለ ተኽለኣብ፣ ነዚ ክውን ንምግባር ተረካቢ ወለዶ ብሃገራዊ ክብርታት ክምልመልን ብቑዕ ፍልጠት ክሰንቕን ከም ዘለዎ ኣገንዚቦም። ኤርትራውያን ነበርቲ ቤልጁምን ላክሰምበርግን ከተማታት ብራስለስ፣ ደንደርሞንድ፣ ኦስተንደን፣ ብሩዥን ከምኡውን ላክሰምበርግ በብወገኖም ኣብ ዘካየድዎ መደባት ንሰማእታቶም ብልዑል ሓበን ኣብ ዝዘከርሉ ብድምር 3,790 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ኣብ ብራስለስ ኣብ ዝተኻየደ ስነ ስርዓት ኣምባሳደር ኤርትራ ኣብ ሕብረት ኤውሮጳን ሃገራት ቤነሉክስን ኣቶ ነጋሲ ካሳ ንትርጉምን ርዝነትን መስዋእትነት ዘብርህ ቃል ኣስሚዑ። ብተመሳሳሊ ማሕበረ ኮም ኤርትራውያን ከተማ ቪየና ኦስትርያ ኣብ ዝወደቦ ብምብራህ ሽምዓ ዝተሰነየ ናይ ዝኽሪ መደብ ተሳተፍቲ 2,000 ዩሮ ከወፍዩ እንከለዉ ሓላፍነት ምንባይ ክልተ ስድራ ቤታት ክወስዱ ተመባጺዖም። ኣብ ኣትላንታን ከባቢኣን ሕቡራት መንግስታት ኣሜሪካ ዝነብሩ ዜጋታት ድማ ሃገር ኣብ ረዚን ዝኽሪ ሓበን ብዝብል ቴማ ንሰማእታቶም ብዓቢ ክብሪ ድሕሪ ምዝካር ስድራ ስዉኣት ንምጥዋር ዝውዕል 28,955 ዶላር ወፍዮም። ኣብ ንኡስ ዞባ ጊንዳዕ ብምኽንያት 20 ሰነ መዓልቲ ሰማእታት ንስድራ ስዉኣት ገንዘባዊ ሓገዝ ተበርኪቱ። ብመሰረት ዝበጽሓና ሓበሬታ ብሰራሕተኛታት መንግስቲ ዝተዋጽአ 288,000 ናቕፋ ን48 ስድራ ቤታት ንነፍሲ ወከፈን 6,000 ናቕፋ ተዓዲሉ። ምንዳይ ስድራ ስዉኣት ንመንግስቲ ጥራይ ዝግደፍ ከም ዘይኮነ ብምግንዛብ፣ ሰራሕተኛታት ተወዲቦም ዘካይድዎ ንጥፈታት ሕልናዊ ዕረፍቲ ዝህብ ምዃኑ ዝጠቐሰ ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ ይሓይሽ ገብረስላሴ፣ ኣብ ቀረባ ግዜ ኣባይቲ ስድራ ስዉኣት ንምጽጋን መደብ ከም ዘሎ ሓቢሮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ብህዝብን ሰራሕተኛታት መንግስትን ዝተዋጽአ 84,000 ናቕፋ ን14 ስድራ ስዉኣት ተመቓሪሖም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ ኣብ ዘስምዖ ቃል፣ ምሕጋዝ ስድራ ስዉኣት ሓላፍነት ናይ ነፍሲ ወከፍ ዜጋ ምዃኑ ብምዝኽኻር፣ እቲ መደብ ቀጻልነት ንኽህልዎ ብዝለዓለ መልክዑ ክስርሓሉ ተላብዮም። ኣብ ንኡስ ዞባ ሓልሓል ብዝግበር ዘሎ ቀጻሊ ጎስጓሳትን ምክትታልን፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት እናበረኸ ከም ዝመጸ ተገሊጹ። ሓላፊ ማእከል ጥዕና ሓልሓል ነርስ ሓሽም ሕመድ፣ ኣብ ውሽጢ ቀዳሞት ሓሙሽተ ኣዋርሕ ናይዚ ዓመት ክትትል ቅድሚ ሕርሲ ካብ ዝጀመራ 158 ኣዴታት፣ እተን 153 ኣብታ ማእከል ጥዕና ከም እተገላገላ፣ ሽዱሽተ ድማ ንላዕለዋይ ሕክምና ናብ ሆስፒታል ከረን ከም እተላእካ ኣብሪሆም። ኣብታ ትካል ጥዕና ምክትታል ሕርስን ጥንስን፣ ናብዮት ህጻናት፣ ኣከባቢያዊ ጥዕና፣ ኣገልግሎት ላቦራቶሪ፣ ምንጻር ሕማም ቲቢ፣ ከምኡውን ካልእ ኣገልግሎታትን ይወሃብ። ሓልሓል ካብ ከተማ ከረን ንሸነኽ ሰሜን ኣስታት 45 ኪሎ ሜተር ርሒቓ ትርከብ። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኢራንን ዖማንን ብዛዕባ መጻኢ ምሕደራ መጻብቦ ሆርሙዝ ዝዝቲ ሓባራዊ ሓይሊ ዕማም ንምቋም ተሰማሚዐን። እዚ ስምምዕ ዝተበጽሐ ብኣፈኛ ባይቶ መሓመድ ባግር ቃሊባፍን ሚኒስተር ጉዳያት ወጻኢ ዓባስ ዒራቕጅን ዝተመርሐ ልኡኽ ኢራን ምስ ሰበ ስልጣን ዖማን ኣብ ከተማ መስቀጥ ኣብ ዘካየዶ ርክብ እዮም። እቲ ብደረጃ ሚኒስትሪታት ጉዳያት ወጻኢ ክልቲአን ሃገራት ዝቐውም ሓይሊ ዕማም መጻኢ ምሕደራ መጻብቦ ሆርሙዝ ከምኡውን ኣብቲ ማያዊ መስመር ንዝወሃብ ኣገልግሎታትን ዝሕተት ክፍሊትን ብመሰረት ኣህጉራዊ መለክዒታት ክምርምር እዮም። ኣብቲ ኣጋጣሚ ዖማን ኣብ መንጎ ኣሜሪካን ኢራንን ዝተኸተመ ሓባራዊ ናይ ምርዳእ መዘክር ዘለዋ ደገፍ ደጊማ ብምርግጋጽ፣ ተግባርኡ ንምርግጋጽ ቀጻሊ ዘተን ምውህሃድን ከም ዘድሊ ኣነጺራ። ኣሜሪካን ኢራንን ብ18 ሰነ ኣብ መንጎአን ንኣዋርሕ ዝተኻየደ ኲናት ንምቁራጽን መጻብቦ ሆርሙዝ ዳግማይ ንምኽፋትን ዘኽእል 14 ነጥብታት ዝሓዘ ናይ ምርድዳእ መዘክር ኣብ ስዊዘርላንድ ከም ዝተፈራረማ ዝዝከር እዮም። እዚ ከምዚ ኢሉ እንከሎ፣ ላዕለዋይ ባይቶ ኣሜሪካ ማለት ሰኔት፣ ፕሬዚደንት ዶናልድ ትራምፕ ብዘይ ፍቓድ ባይቶ ኣብ ልዕሊ ኢራን ተወሳኺ ወተሃደራዊ ስጉምቲ ከይወስድ ዝኽልክል ንድፊ ውሳነ ትማሊ 23 ሰነ ኣጽዲቕዎ። እቲ ውሳነ ብ50 ናይ ደገፍን 48 ናይ ተቃውሞን ድምፅን እዩ ከም ዝጸደቐ ዝሕበር ዘሎ። ባይቶ ወከልቲ ህዝቢ ኣሜሪካ ማለት ኮንግረስ ኣብ መጀመርያ ናይዚ ወርሒ ነቲ ንድፊ ውሳነ ብ215 ደገፍን 208 ተቃውሞን ከም ዘጽደቖ ዝዝከር እዩ። ይኹን እምበር ፕሬዚደንት ትራምፕ ነቲ ብሰኔት ዝተዋህበ ድምፂ ትርጉም ከም ዘይብሉን ንመርገፂ ኣሜሪካ ዘዳኽምን ክብል ነጺግዎ ኣሎ። ብኻልእ ወገን ፕሬዚደንት ኢራን መስዑድ ፐዘሽኪያንን ቀዳማይ ሚኒስተር ፓኪስታን ሸህባዝ ሸሪፍን ትማሊ 23 ሰነ ኣብ ከተማ ኢስላማባድ ኣብ ክልተኣዊ ዝምድናታት፣ ዞባዊ ምርግጋእን ሓባራዊ ኣገዳስነት ዘለዎም ጉዳያትን ዘተኮረ ሰፊሕ ዘተ ኣካይዶም። ክልቲኦም መራሕቲ ዞባዊ ሰላምን ምርግጋእን ንምድንፋዕ ዘለዎም ተወፋይነት ብምርግጋጽ፣ ጉዳያት ብዘተን ዲፕሎማስን ክፍታሕ ኣገዳሲ ከም ዝኾነ ኣስሚሮምሎም። ብዘይካዚ ኣብ መንጎ ፓኪስታንን ኢራንን ንነዊሕ እዋን ዝጸንሐ ዝምድናን ምትሕብባርን ንምድልዳል እውን ተሰማሚዖም። ኣብቲ ኣጋጣሚ ፕሬዚደንት መስዑድ ፐዘሽኪያን ሃገሩ ብጉዳይ ወተሃደራዊ ዓቕማ ፈጺማ ከም ዘይትዝትያ ነጺሮም። መራሕቲ ኢራንን ፓኪስታንን ነዚ ርክብ ዘካየዱ ግጭት ኢራንን ኣሜሪካን ብ28 ለካቲት ካብ ዝጅምር ንድሓር እዚ ናይ ፈለማ እዋን እዩ። ቱርክን ፖላንድን ትማሊ 23 ሰነ ቁጠባውን ወተሃደራውን ዝምድና ንምድንፋዕ ቃል ኣትየን። ስምምዕ ዝተበጽሐ ኣብ ቱርኪ ምብጻሕ ዝፈጸመ ፕሬዚደንት ፖላንድ ካሮል ናቮኪ ምስ ፕሬዚደንት ረሲፕ ጣይብ ኤርዶጋን ኣብ ከተማ ኣንካራ ኣብ ዘካየዶ ርክብ እዮም። ክልቲኦም መራሕቲ 10 ቢልዮን ዶላር በጺሑ ንዘሎ መጠን ንግዳዊ ምልውዋጥ ሃገራቶም ናብ 15 ቢልዮን ዶላር ንምዕባይ ተሰማሚዖም። ፕሬዚደንት ኤርዶጋን ኣብ ዝሃቦ መግለጺ፣ ቱርክን ፖላንድን ኣብ ጸጥታ ኤውሮጳ ወሳኒ እጃም ዘለወን መሻርክቲ ኔቶ ከም ዝኾና ብምሕባር፣ ምትሕብባረን ንምስፋሕ ብቐጻሊ ይሰርሓ ከም ዘለዋ ኣፍሊጦም። ብዘይካዚ ቱርኪ ምስ ኤውሮጳዊ ሕብረት ዘለዋ ዝምድና ንምምዕባል ኣብ እተካይዶ ዘላ ጻዕሪ ካብ ፖላንድ ንእትረኽቦ ዘላ ደገፍ ልዑል ምስጋና ኣቕሪቦም። ፕሬዚደንት ካሮል ብወገኑ ምትሕብባር ቱርክን ፖላንድን ስትራቴጂካዊ ኣገዳስነት ከም ዘለዎ ብምግላጽ፣ ኣብ መድያት ጸጥታን ምክልኻልን እናዓበየ ንዝኸይድ ዘሎ ሽርክነት ሞጊሶም። ፖላንድ ካብ ቱርኪ ንዝዓደገቶ ሰብ ኣልቦ ነፈርቲ መርኣያ ናይቲ ድልዱል ወተሃደራዊ ዝምድና ከም ዝኾነ እውን ገሊጾም። እዚ ከምዚ እንከሎ፣ ክልቲኦም ፕሬዚደንታት ኲናት ዩክሬን ብዲፕሎማስያዊ መዳይ ንምፍትሑ ከም ዝሰርሑ እውን ቃል ኣትዮም። መንግስቲ ኪባ ነቲ ኣሜሪካ ኣብ ልዕሊ ሓሙሽተ መንግስታውያን ትካላትን ኣባላት ስድራ ፕሬዚደንት ኪባ ነበር ራውል ካስትሮን ዘጽደቐቶ ሓድሽ እገዳ ብትሪ ኮኒንዎም። ሚኒስተር ጉዳያት ወጻኢ ኪባ ብሩኖ ሮድሪገዝ ኣብ ዝሃቦ መግለጺ፣ እቲ ስጉምቲ መቐጸልታ ናይቲ ንዓሰርተታት ዓመታት ኣብ ልዕሊ ሃገሩ ጸኒዑ ዘሎ ቁጠባዊ እገዳ ከም ዝኾነ ብምሕባር፣ ንህዝቢ ኪባ ንምቕጻዕን ቁጠባዊ ሃገሩ ንምድኻምን ዝዓለመ ከም ዝኾነ ወቒሶም። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ልዕሊ ህዝቢ ኪባ ገበን ይፍጸም ከም ዘሎ እቲ ሚኒስተር ብተወሳኺ ወቒሶም። ኣሜሪካ ካብ 1962 ኣትሒዛ ኣብ ልዕሊ ኪባ ኣጽዲቓቶ ብዘላ በይናዊ እገዳታት ኣብ ልዕሊ እቲ ሃገር ናይ ኣስታት 1 ትሪልዮን ዶላር ቁጠባዊ ክሳራታት ከም ዘውረደ እዮም ጸብጻባት ዝጠቕሶም። ጽላታት ነዳዲ፣ ትምህርቲ፣ መጓዓዝያን ህንጻን ብሳዕቤናት እቲ እገዳ ብኸቢድ ካብ ዝተሃስዩ እዮም። መንግስቲ ኪባ እቲ እገዳ ክለዓል ዘቕርቦ ዝጸንሐ ተደጋጋሚ ጻውዒታት ዛጊት ሰማዒ እዝኒ ከም ዘይረኸበ ጸብጻባት የረድኦም። ዕጡቓት ኣብ ዝሓለፈ ሳልስቲ ኣብ ማእከላይ ናይጄርያ ብዘካየድዎ መጥቃዕቲ ብውሕዱ 20 ሰላማውያን ሰባት ከም እተቐትሉ ሰብ መዚ ጸጥታ እታ ሃገር ሓቢሮም። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል የለን። ፖሊስ ናይጄርያ ነቲ መጥቃዕቲ ዝፈጸሙ ጥርጡራት ንምሓዝ ስርሒት የካይድ ከም ዘሎ እውን ሓቢሮም። ኣብ ማእከላይ ናይጄርያ ሽበራውያን ዝፍጽምዎ መጥቃዕትታት እናዓበየ ይመጽእ ከም ዘሎ ጸብጻባት ይሕብሩ። እዚ ከምዚ እንከሎ፣ ሰራዊት ናይጄርያ ኣብ ክፍለ ሃገር ቦርኖ ብዘካየዶ ስርሒት ብዕጡቓት ጅሆ ተታሒዞም ዝጸንሑ መብዛሕትኦም ቆልዓ ሰበይቲ ዝርከብዎም 47 ሰባት ናጻ ከም ዝለቐቐ ኣፍሊጡ። ፕሬዚደንት ሰሜን ኮርያ ኪም ጆን ኡን ሃገሩ ከም ወናኒት ኒክሌሳዊ ኣጽዋር መጠን ግቡእ ቦታኣ ብምሓዝ ኣበርክቶ ክትገብር ከም እትደሊ ኣፍሊጦም። ፕሬዚደንት ኪም ነዚ ዝገለጸ ካብ 20 ክሳብ 22 ሰነ ኣብ ዝተኻየደ ኣኼባ ማእከላይ ኮሚተ ናይቲ ስልጣን ሒዙ ዘሎ ሰልፊ ሰራሕተኛታት ሰሜን ኮርያ እዩ። ኒክሌሳዊ ዓቕሚ ሃገሩ ምዕባይን ምስፋሕን ነቲ ዘይግመትን ዝተሓላለኸን ዓለማዊ ጸጥታ ኩነታት ንምምካት እቲ እንኮን ቅኑዕን መንገዲ ከም ዝኾነ ፕሬዚደንት ኪም ኣነጺሮም። ብዘይካዚ ኣሜሪካን ደቡብ ኮርያን ዝተወሃደ ኒክሌሳዊ ዓቕመን ብቐጻሊ ብምዕባይ ንጸጥታዊ ኩነታት ሓውሲ ደሴት ኮርያ ኣብ ሓደጋ የእትውኦ ከም ዘለዋ ብትሪ ወቒሶም። ኒክሌሳዊ መደባታ ንግዳማዊ ተጻብኦ ብሓፈሻ ካብ ኣሜሪካን ደቡብ ኮርያን ክመጻ ንዝኽእል ወተሃደራዊ ስግኣት ድማ ብፍላይ ንምምካት ወሳኒ ተራ ከም ዝህልዎ እያ ሰሜን ኮርያ ትገልጽ። ካብ 2006 ክሳብ 2017 ሽዱሽተ ኒክሌሳዊ ፈተነታት ዘካየደት ሰሜን ኮርያ ኣገዳሲ ምስ ዝኸውን ተወሳኺ ኒክሌሳዊ ፈተነታት ከተካይድ ከም እትኽእል እያ ከተጠንቅቕ ጸኒሓ። ህንድን ቻይናን ብ22 ሰነ ኣብ ምምዕባል ክልተኣዊ ዝምድናታት ዘተኮረ ሰፊሕ ዝርርብ ኣካይደን። እዚ ዝተገልጸ ሚኒስተር ጉዳያት ወጻኢ ቻይና ዋንግ ዩን ኣማኻሪ ሃገራዊ ድሕነት ህንዲ ኣጂት ዶቫልን ጎኒ ጎኒ እቲ ኣብ ከተማ ኒው ደልሂ ህንዲ ዝተቓንዐ መበል 16 ኣኼባ ኣማኸርቲ ሃገራት ድሕነት ኣባል ሃገራት ብሪክስ ኣብ ዘካየድዎ ርክብ እዮም። ክልቲኦም ወገናት ኣብ ዝምድና ሃገራቶም ንዝተረኣየ ምዕባለታትን ዶባዊ ወጥሪ ብሰላማዊ መንገዲ ንምፍታሕን ዝግበር ዘሎ ጻዕርታትን ገምጊሞም። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሃቦ መግለጺ፣ ኣብ መንጎ ሃገሩን ህንድን ተቋሪጹ ዘሎ ናይ ዘተ መድረኻት ዳግማይ ክጅምር፣ ከምኡ እውን ኣብ ጽላታት ንግዲ፣ ፋይናንስ፣ ሕግን ካልኦት መዳያትን ዝካየድ ምትሕብባር ክሰፍሕ ጸዊዖም። ብዘይካዚ ክልቲአን ሃገራት ንረብሓታት ሓድሕደን ከኽብራን ተኣፈፍቲ ጉዳያት ብጥንቃቐ ክሕዛን ኣተሓሳሲቦም። መራሕቲ ህዝባዊት ሪፓብሊክ ቻይናን ህንድን ኣብ ወርሒ ጥቅምቲ 2024 ኣብ ዘካየድዎ ርክብ፣ ኣብ መንጎ ሃገራቶም ዘሎ ዶባዊ ምስሕሓብ ንምፍታሕ ከም ዝተረዳድኡ ዝዝከር እዮም። ሩስያ ኒክሌሳዊ ኣጽዋር ዝስከማ ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባረንትስ ኣብሪራ። ሚኒስተር ምክልኻል ሩስያ ኣብ ዘውጽኦ መግለጺ፣ እተን ደብደብቲ ነፈርቲ ብናይ ኲናት ነፈርቲ ተዓጂበን ንልዕሊ 16 ሰዓታት ከም ዝበረራን ኣብ እዋን በረራ ነዳዲ ናይ ምምላእ ልምምድ ከም ዘካየዳን ሓቢሮም። እቲ በረራ ብመሰረት ሃገራዊ ሕግታት ከም እተኻየደን ንኻልኦት ሃገራት ብኣሉታ ከም ዘይጸሉን እቲ ሚኒስትሪ ብተወሳኺ ኣነጺሮም። ሩስያ ኣብ ክሊ ኣየር ኣርክቲካዊ ውቅያኖስ፣ ኣትላንቲካዊ ውቅያኖስ፣ ሰላማዊ ውቅያኖስ፣ ጸሊም ባሕርን ባሕሪ ባልቲክን ተመሳሳሊ በረራታት ከተካይድ ምጽንሓ ጸብጻባት የረድኦም። ሩስያ ጥራይ ዘይኮነት፣ ኣሜሪካ እትርከበን ካልኦት ሃገራት እውን ተመሳሳሊ በረራታት ከም ዘካይዳ ይጥቀስ እዮም። መንግስቲ ካናዳ ኒክሌሳዊ ጸዓት ሃገሩ ንምዕባይ ዝዓለመ ሓድሽ ስትራተጂ ከም ዘውፅአ ብ22 ሰነ ብወግዒ ኣፍሊጦም። እዚ ብሚኒስተር ጸዓትን ባህርያዊ ጸጋታትን ቲም ሆጅሰን ዝተመርሐ ዝወፀ መደብ ኣብ ውሽጢ 15 ዓመታት ክሳብ 10 ዓበይቲ ኒክሌሳዊ መመንጨዊ መደበራት ንምህናጽ ዝዓለመ እዩ። ክልተ ካብቶም መመንጨዊታት ክሳብ 2030፣ ዝተረፉ ድማ ክሳብ 2040 ክህነጹ መደብ ተታሒዙሎም። እቲ መደብ ልዕሊ 100 ቢልዮን ዶላር ወጻኢታት ክሓትት ከም ዝኽእል እውን ተኣሚቶም። ኣብዚ እዋን እዚ ኒክሌሳዊ ጸዓት ኣስታት 13 ሚእታዊት ካብ ቀረብ ሓይሊ ኤሌክትሪክ ካናዳ ከም ዝሽፍን ጸብጻባት ይሕብሮም። ዜና ንምዝዛም ቀንዲ ነጥብታት ክደግመልኩም። ባይቶ ዞባ ማእከል ኣብ ዲጋ ቶኮር ልምዓታዊ ንጥፈታት ንዘሰላስሉ ዘለዉ እንግዶት ወዲቦም። ኣብ ንኡስ ዞባ ፎርቶ ሳዋ ክረምታዊ መሬት ሕርሻ ንስድራ ቤታት ተዓዲሉ። ኤርትራውያን ነበርቲ ዝተፈላለያ ሃገራት መደባት ዝኽሪ ሓበን ወዲቦም። ኢራንን ዖማንን ብዛዕባ መጻኢ ምሕደራ መጻብብ ሆርሙዝ ዝዝቲ ሓበራዊ ሓይሊ ዕማም ንምቋም ተሰማሚዐን። ቱርክን ፖላንድን ቁጠባውን ወተሃደራውን ዝምድነአን ንምድንፋዕ ቃል ኣትየን። መንግስቲ ኪዩባ ነቲ ኣሜሪካ ኣብ ልዕሊ መንግስታውያን ትካላት ንዘጽደቐቶ ሓድሽ እገዳ ብትሪ ኮኒንዎ። ዜና ተዛዚሙ ኣሎ። ብሩኽ መዓልቲ።